ክቡራት ተኸታተልትና፣ ሎማዓንቲ ሰዓት 8:30 ካልኣይቲ ፓርት ናይ ፖድካስት ንጅምር ኣለና። ኣብዚኣ ሓደ ሰብ ተወሲኽና ኣሎ። ካብታ ናይ ብቐዳማይ ክልተ ሃማደኤ፣ ሓደ መንእሰይ ወዲ። ሕጂ ሓደ ሰብ ተወሲኽና ኣሎ፣ ሽሙ ባዕሉ ክላለየና እዩ። ናይ ብቐዳማይ ዝነበረ መደብና ተኸታቲልዎ ነይሩ። ንእሽተይ ርእይቶ ሂብካ፣ ካብታ ናይ ብቐዳማይ ዝሰማዕካያስ ከመይ ጸኒሓትካ? ቅድም ግን ኣላሊኻና ጀምር። ሽመይ ሄኖክ። ኣብዛ ካልኣይቲ መዓልቲ ናይ ፖድካስት ተረኪበኩም ኣለኹ። ናይ ብቐዳማይ ዝነበረ መደብካ ብጣዕሚ መሳጢ ነይሩ። መጀመርታ እዩ። ናይ መጀመርያ ግን ኣይመስልን እዩ። ፍቲ ክትሰምዖ ከለኻ ብጣዕሚ ኢምፕረሲቭ ነይሩ። ሓራይ፣ ናይ ብቐዳማይ ኣርእስቲ ዝነበረት ሓፈሻዊ መእተዊ ኢና ሓሲብናያ። ኣብ ሓንቲ ኣርእስቲ ክንዛረብ ኢና ሎማዓንቲ ይመስለኒ። ንሕና ከዓስ ኣብ ምምራፅ መፃምዲ ሞር እንተንዛረብ እሞ ንሕና እውን ኣብ ምምራፅ ኢና ንርከብ ኢለ እዮም እንዲ ከም ምባል ግን ደስ ኢላትና እታ ኣርእስቲ፣ ፅብቕቲ ኣርእስቲ እያ መስለኒ። ነዊሕ ግዜ እውን ክትዛርበና ትኽእል እያ። ሕጂ ቀዲምና እኳ ክንዛረበላ ጸኒሕና እና መጀመርያ እቲ ዕድመ ብስል ዝበለ ተዝኸውን ነይሩ እቲ ሰብ ገለገለ ድብል ትርኢቶታት ኣሎ። ሕጂ ፍቲ ኣብ ናይ ዕድመ ደይኮነ ኣብ ሪያሊቲ ሸያባይ ትጸውዕ ለባም ጸውዕ ድዩ ዝበሃል? ሕጂ ናይ ሽበት ወይ ናይ ዕድመ ናይ ገለ ደይኮነ ኩሉ ግዜ ተመክሮ ካብ ንእሽተይ ቆልዓ ዋላ ትረኽቦ ኢኻ። ሕጂ እዚኦም ኣብ ምንታይ በጺሖም እዮም ከምዚ ኢሎም ክዛረቡ ገለ ደይኮነ ኣትሊስት ካብቲ ትዛረቦ ዘለኻስ ዝኾነ ይኹን ሰብ ገለ ንእሽተይ ክወስድ ይኽእል እዩ ድብል ነጥቢ ኢኻ ትመጽእ። ሕጂ ኣብዛ ሕቶ ክምልስ እንተ ደኣ ኮይነ ናይ መጻምዲ ጉዳይ፣ ብስል ክትብል ኣለካ። ኦፍ ኮርስ ከምዚ ሃታ ሃታ ገለ ኣይኮነን። ንነዊሕ እዋን ጠሚትካ ኢኻ ሓዳር፣ ቁም ነገር፣ መጻምዲ ገለ ትብል። ሕጂ ከምኡ ክትብል ከለኻ ኸዓ ዝኾነ ይኹን ክትእርሞ ዘለካ በካይዳኻ ነገራት ኣሎ ገለ። ሕጂ ከም መናእሰይ ከኣ ብኡ ኢና ንሓልፍ። ካብ ቤት ትምህርቲ ጀሚርካ ድዝክራ ነጥብስ እንታይ ኣላ መሲልካ? እቲ ሓቀኛ ዝበሃል ፍቕሪሲ ተምሃሮ ከለና ድነበረ ፍቕሪ እዩ። ቴሌፎን ዘይብልና፣ መኪና ዘይብልና፣ ገንዘብ ዘይብልና ከለናስ ግን ስቲል ፍቕሪ ነይሩ። ማራ ዓሚቕ ፍቕሪ ገለ። ኣብዚ ሕጂ ኾንካ ክትሪኦ ከለኻ ምሕዝነት እዩ ደረጅኡ ንሱ፣ ናብ ናይ ፍቕሪ፣ ናብ ዕርክነት ገለ ድበሃል ኣይኮነን ክትብል ትኽእል ኢኻ። ግን ፒውር እዩ ነይሩ ኣብ ሪያሊቲ። ሕጂ እቲ ስቴጅስ ከኣ ካብኡ ጀሚርካ ትሓልፎ ኢኻ ብድመስለኒ ብናተይ ፖይንት ኦፍ ቪው እየ ዝዛረብ ዘለኹ። ሕጂ ናብ መጻምዲ ኣብ ትበጽሓሉ ግዜ፣ ሌትስ ሰይ ኣብ 30ታት ዕድሜኻ መጀመርያ ክኸውን ይኽእል፣ ኣብ ማእከል ክኸውን ይኽእል፣ እንተ ደኣ ናብቲ ናይ ሓዳር ወይ ቁም ነገር ትበጽሕ ተሊኻስ፣ ክሳብ ሽዑስ ክንዲ ምንታይ ተመክሮ የሕሊፍካ ኣለኻስ ውስነካ እዩ። ኩሉ ግዜ ኸኣ ህይወት ጌጋታትካ ምትዕርራይ እንዳዓረኻ ማለት እዩ። ጽባሕሲ ናይ ሎማዓንቲ ዝነበረ ጌጋኻ ዐሪኻላ ትኸይድ መዓልቲ እያ። ከምኡ ብምዃኑ መጠን ከኣ እቲ ዝሓለፈ ትጋገዮ ዝነበርካ ነገራት የዐሪኻ ትኣትዎ እዩ ይብል ኣነ ብናተይ። መጻምዲ ብኸመይ መንገዲ ትረክብ ወይ ብኸመይ ሹር ትኸውን ነዊሕ እዋን ክኸይድ ምዃኑ ከኣ ብድመስለኒ ኩሉ ናይ ፍቓድ እግዚኣብሔር እዩ። ሓቂ ዘረባ ግን ክትፋለጥ ኣለካ መጀመርያ። ዕሙቕ ዝበለ ፍልጠት ክህልወካ ኣለዎ። ንሊዱ ርእየ ኣለኹ፣ ፈትየ ኣለኹ ገለ ዘይኮነ፣ እዚ ኢንፋቹዌሽን ወይ ሃነይነይታ እዩ፣ ፍቕሪ ኣይኮነን ገለ። ሕጂ ብዚ ክትላለ ኣለካ ጽቡቕ ጌርካ። እቲ መጻምድኻ እንታይ ይፈቱ፣ እንታይ ይጸልእ፣ ኢች ኤንድ ኤቭሪቲንግ፣ ዋላ 100% ኣይኹንሲ፣ ገለ ክፋሉ ግን ክትፈልጦ ክትክእል ኣለካ። ነቲ መጻምደይ ኢልካ ትመርጾ ሰብ ድብል ሓሳብ ኣለኒ። ንዓይ ከምዚ ንናይ ሕጂ ብስደት ኮንካ ትሪኦ ከለኻ ሓቂ ዘረባ የንውሖ ህሉ እቲ ዘረባ፣ ግን ኣብ ስደት ኮንካ ትሪኦ ከለኻ ብዙሕ ፋክተርስ ይውሰኹ እዩ ናብኡ። ሕጂ ንኣብነት ሓንቲ ጓል መጻምዳ ክትመርጽ እንተ ደኣ ኮይናሲ፣ ቧ ናይ ኤውሮጳ ተኾይኑ ደኣ ገለ ድበሃል ዘረባታት ኣሎ። ሕጂ ሲ ፋክተርስ ይውሰኹ እዩ። ኣብዚ ሕጂ እዋን ክትሪኦ ከለኻ ነጥብታት ኣሎ፣ ከማልኦ ደልዎ ነጥብታት ኣሎ። ኣብ ሰዓት እዚ ንእሽተይ ትሓት ከለኻ መኪና ክህልዎ ኣለዎ፣ መሓዙተይ ሒዛ ክመጽእ ከለኹ ወላ ሓደ ደይስምዖ ክኸውን ኣለዎ፣ ሻሂ ከስትየናስ ዕጥጥ ደይብሎ ክኸውን ኣለዎ ገለ። እዚ ሕጂ ኣሎ ኣብቲ ናይ ንእስነት። ኣብቲ ዕብይ ድበልካ ደረጃ፣ ኣብቲ ብስል ምስ በልካ ኸዓ ክማላእ ድልዎ። የስ ኦፍ ኮርስ እቲ ሓዳርካስ ክትናብዮ ትኽእል ክትኮን ክትክእል ኣለካ። ነቲ ደረጃ እቲ ክትበጽሕ ኣለካ። ብሓጺሩ ሓዳር ሓዳር ኢልካ ጥራሕ ደይኮነስ እንታይ ቀሪብካ ኣለኻ ኣብ ሪያሊቲ? ብኣምዑት ደቅኻ ትጻወት ክኸውን የብሉን። ናይ ፓስቲኒ መንጢልካ ወጺኻ ናብቲ ናብቲ ትብለሉ ክኸውን የብሉን። ሒዝካ ትኣትወሉ ደረጃ በጺሕካ ኣለኻ፣ ትውዳእ ኣለካ። ካልእ ማልእ ትርእየሉ ክኸውንሲ የብሉን። ስለዚ መፃምዲ ብኸመይ ትመርፅ ንድብል ናብታ መወዳእታ ክንጥርንፋ እንተ ደኣ ኮይንና ክትፋለጥ ኣለካ፣ ክትላለ ኣለካ፣ ግዜ ክትወስድ ኣለካ። ዋላ ኣብቲ ፍቕሪ ምስ መፀኻስ ቅድሚ ናብቲ ሓዳር ወይ ቁም ነገር ምስጋርካስ ክትናበብ ክትክእል ኣለካ ብል ብናተይ ከምኡ ኮይኑ ይስምዓኒ። ጠርኒፍዋ ንምሸቱ ባዕሉ። ብኸመይ ኢኻ መፃምድትኻ ክትመርፅ ዘለካ? ወይ ከዓ መዓስ ኢኻ ድልው ትኸውን መፃምድትኻ ክትመርፅ? ካብ ናይ ኤኒ ቁርብተይ ፍልይ ዝብል ሲ እንታይ ሓስብ ፀኒሐ፣ ቀዳማይ ነገር ነብስኻ ኢኻ ሬዲ ክትገብራ ዘለካ። ከምቲ ዝበልካዮ ሲ፣ በቃ እቲ ናይ ቁልዕነት ነገር ተወዲኡ በቃ ሕጂ ቁም ነገር ክሓስብ ኣለኒ ኢልካ ቅድም ንነብስኻ ኢኻ ከተዳልዋ ዘለካ። ካልእ ከኣስ እንታይ ኩሉ ሻዕ እንታይ ይሓስብ፣ ባዕልና ዶ ክንመርፆ ኣለና ወይስ፣ ምሽ ምምፃእ ገለ ኣሎ፣ ፍሬንድስ የላልዩኻ ገለ፣ ከምኡ ኸ ማለት ሲ ፅቡቕ ነገር እዩ። ኩሉ ሻዕ ናይ ቀደም ክሓስብ ከለኹ ሲ ብስድራ ብገለ እዮም ዘምፅኡ ነይሮም። ኦፍኮርስ ክትፋለጥ ኣለካ እንድዩ፣ ግን፣ ክልተ ኢንኮመን ፍሬንድስ ኣለውና እሞ በሎ ኣላልዮምና። ከላልዩና ከለውስ እንታይ ስለ ዝረኣዩ እዮም? ኢንኮመንስ ገለ ጠባያት ስለ ዝረኣዩልና እዩ። ምሽ ዶ? ሕጂ ከምኡ ከኣሲ፣ ፅቡቕ ነገር ኮይኑ ይስምዓኒ። ምክንያቱ ሕጂ ኣነ ንስኻን መሓዙት ኢና እሞ በሎ፣ ምስቲ መፃምደይ ክገብሮ ዘይክእል ገለ ባህርያት ንዓኻ የርእየካ ክኸውን። እሞ ንስኻ ከዓ ከምኡ ሰብ ትፈልጥ ተላልየና። ሕጂ ወላ ምስቲ መፃምድትኻ ዘይተርእዮስ ምስ ፍሬንድስ ስለ ተርእዮ እቲ ጠባይ እየ ዝብል ዘለኹ። ወይ ከዓ ምስቲ መፃምድትኻ ፍሬንድስ ኮንካ ተጀሚርካ ከዓ ዝበለፀ። ምክንያቱ እወ ክትፋለጥ። ምክንያቱ ሲ እንታይ ዝብል ሓሳብ ኣለኒ፣ ንኸምኡ ኢልካ ጥራሕ ተሓሲብካዮ እቲ ናይ ብሓቂ ጠባይካ ትሓብኦ ኢኻ። መፃምድተይ ክኸውን ኢልካ ተሓሲበዮ ሲ ገለ ነገራት ክሓብእ እየ። እዚኣስ ኣይፈትዋን እዩ ዝኸውን፣ እዚኣስ ገለ። ወይ ፍሬንድስ ተኾንካ ጀሚርካ ግን መጀመርያ ኩሉ እቲ ውሽጥኻ ትፀናናዕ ማለት እዩ። ሕጂ ቀዳማይ ነገር ነብስኻ ሬዲ ክትገብራ ኣለካ። ካልኣይ ነገር ከዓ ወይ ፍሬንድስ የማፅኡልካ ወይ ከዓ ከምኡ ኢልካ ጅምር፣ ምሕዝነት ኢልካ ክትጅምር ኣለካ። ሕጂ፣ ተረዲኣትኒ ዘላ ኣብ ዳርጋ ኩልና ንሰማማዓላ፣ ተቐዳመይቲ መፃምድቲ ንክትመርፅ ድልውነት ናትካ እውን ወሳኒት እያ። ነጢርናያ ፀኒሕና፣ ኣብዚኣ ተረዳዲእና ኣለና ማለት እዩ። ሶ ድልው ኮንካ ኣለኻ፣ ካብዚኣ ንጀምር። ከመይ ጌርካ ኢኻስ እስከ ደሓን ዕሩኽ ከም ንኸውን ከይሓሰብናስ መሓዙት ንኹን ከምኡ ዲኻ ክትብል ማለት? እዋ፣ ናትካ መፅናዕቲ ትገብር፣ ናይ ግድን ክትዛረበሉ የብልካን እኮ። እዎ፣ ምስኡስ ከይበልካ ገለስ። ማስ እንድዒ ርኢ ኣቢልካስ እቲ ከመይ ጌርካ ርኢኻስ እዚ ክኾነኒ እዩ ክትብሎ ኣይትኽእልን ኢኻ፣ ምሽ? ናቱ ክትቀራረብ ኣለካ። ከምቲ ንበሎስ ቅድም ብነዊሕስ ክትፋለጥ ኣለካ። ወላ ብሰብ ኣማፂእልካ እውን፣ ክትላለ ኣለካ። ክትላለ ኣለካ፣ ክትፋለጥ ኣለካ። ምክንያቱስ ሕቡእ ጠባያትሲ ይፀንሕ እዩ። ምስ ግዜ ግን ክወፅእ ስለ ዝኽእል። ኣብዚ ስደት ዘለና ሰባት ብምልእና ማለት እዩ። ሕጂ ቀደም ንሓንቲ ጓል ሓደ ሰብ ክመርፃ እንድሕር ኮይኑስ ኣዲኣ ርአ እዩ ዝበሃል ነይሩ። ምክንያቱስ ኣብ ሓደ ፋሚሊ ተዓብያስ እታ ጓል ግድን እያ ነዲኣ ክትመስል። ስኢሎም ኣይኮኑን ኣዲኣ ርአ ዝብሉ ነይሮም። ምክንያቱ ሜድ ኢን ኣዲኣ እያ ክትከውን ኣብ መወዳእታ። ኩሉ ነገርስ ኣዲኣ ትምህራ፣ ሕማቕን ፅቡቕን ገለሲ ኣብታ ፋሚሊ ትፈልጣስ ወይ ኣዲኣ ወይ እቶም ኮሚኒቲ ኣብ ጥቓ ዘለዉ እያ ትፈልጥ እዛ ጓል እዚኣ። እዚስ እቲ ድብሎ ነበሩስ ትኽክል እዩ ነይሩ። ነቲ ጓል ካብ ክተፅንዓስ ነዲኣ ጥራይ ምፅናዕስ እኹል እዩ። ወይ ነቲ ናታ ፋሚሊ እንድሕር ኣፅኒዕካያስ ውዱእ ብዛዕባ ክትፈልጥ ትኽእል ኢኻ በሃሊ ነይሩ። ኦኬ፣ እዚኣ ክትምልሰለይ ደልየ። ሕጂ ግን ሜድ ኢን ኣዲኣ ጓል የላን። ምስ ኣዲኣ ኮፍ ኢላ ተዕልል ጓል ከማን የላን። ኣብ ስደት ስለ ዘለናስ ብዛዕባ ስደት እየ። ጋል 13፣ 14 ዓመት፣ ሜቢ እውን ጋል 10 ዓመት ክንብል ንኽእል ኢና፣ ምስ ሞባይል እያ። ዳርጋ መብዛሕትአን ምስ ዳይረክተራት ናይ ሆሊውድ ንበል፣ እቶም ፊልምታት ይደዕብየን ገለ፣ ቲክቶክ ይደዕብየን። ኣብ ቲክቶክ እውን ብዙሕ ነገራት እዩ ዝመፅእ። ብዙሕ ኣዴታት ኣለዋ ማለት እዩ። ኔጋቲቭ ኣዴታት ከማን ኣለዋ። ሕጂ ክንደይ ኣዴታትን ትፈልጦ ዘይትፈልጦ ነገራትን ዘዕበያ ጓል እያ። ሶ ዳይሬክት ንዓ ኢኻ ክትመርፅ ማለት እዩ። ነቲያ ንብላ ዘለና ሕጂ ዋላ ፍሬንድስ ከይበልካስ ዳይሬክት ግን ብኸመይ ኢኻ ክተንብባ ትኽእል? እዚኣስ ብልክዕ ንዓይ ክትከውን ትኽእል እያ። እዚ ዝበልናዮ ምናልባት፣ ነፃ ኮንካ ተቐራሪብካ ገለ ከም ዝመስለኒ ኩሉ ድራማ እዩ። ናይ ብሓቂስ ውሽጡ ክነግረካ ድኽእል ሰብ የለን። ንስኻ ኢኻ ሰሌክቲቭ ክትከውን ዘለካ ማለት እዩ። ሕጂ ብኸመይ ኢና ክነለሊ? በወዳት ንጀምር ሕጂ። ኣነ ንስኻ ናወዳት ኣለና፣ ክልተ ኣዋልድ ከ ኣለዋና። በዚ ንእሽተይ ክሕግዘካ እየ ኣነ እውን። ብኸመይ ኢናስ ክነለሊ ዘለና ኣወዳት? እቲኣ ልክዕ ንሓዳር ወዲኣ ኣላ ወይ እዚኣ ብፍቕሪ ምሳይ ክትነብር ትኽእል እያ ንብላ ጓልሲ እንታይ እንታይ ሜላታት ከድልየና እዩ? ኣደ ጓል ተደሊኻስ ኣዲኣ ርአ። እዚ ሓሊፉ እዩ። ሕጂ እቲ ናይ ቲክቶክ ናይ ሶሻል ሜድያ ኢንፍሉወንስ ገለገለ ዋላ ኣልዒልካዮ ጸኒሕካ ኣብ ልክዕ መጺኻ። ሕጂ ንጓል ጥራሕ ደይኮነ ድጸሉሱ ንኩላትና ይጸልወና። ኣብ ሪያሊቲ መጺኻ ኩላትናስ ኣብቲ ሶሻል ሜድያ ኢና ደለና። ኣነ ዝረኣኽዋ ክትሪኣ ኢኻ፣ ክንሪኣ ኢና ኩላትና መቸም ኣብቲ ዓንኬል እያ ደላ። ሕጂ ንሱ ዘይኮነ ግን ኣነ እታ ጸቒጠ ዝብላ ኩሉ ግዜ ወይ ኣቐዲመ ዋላ ኢለያ ጸኒሐ፣ ግዜ ክትወስድ ኣለካ። ግዜ ክትወስድ ኣለካ። ግዜ ክትብሎ ከለኻስ ክንደይ ግዜ እዩ? ግዜ ብዝሃብካዮ መጠን ግን እንዳሓደረ ደሐጉሰካ ነገር ምዃኑ ይርዳእካ እዩ። በርከ ነቲ ሕቡእ ዝበሃል ባህርታት ወይ ነቲ ሕቡእ ዝበሃል ገጸ ባህሪ ጠባያት ገለሲ ገለ ክፋሉ ንኽትሪኦስ ዕድል ኣለካ። 100 ካብ 100 ዋላ ይኹንሲ ኣባብ 50% ክትሓልፍ ምዃንካስ ፍሉጥ እዩ። እታ ጓል እውን ብኡ መንጽር ትርእየካ ኣላ። ስኻ ስለ ዝመረጽካያ ጥራሕ ትመርጸካ ወይ ስኻ ስለ ዝተመነኻያ ጥራሕ ትምነየካ ማለት እውን ኣይኮነን። እታ ድልውነት ትበሃል ነጥቢ እውን ኣብታ ናተይ ነጢረያ ጸኒሐ፣ እታ ቤዚክ ነገር እያ። ማቹር ኢናፍ ዲኻ ከም ሰብ? እታ ጓል ክትርኢ ከላስ፣ እወ፣ እሳ እውን ትርእየካ እያ ደላ። እስኻስ ማቹር ኢናፍ ዲኻ? መቸም ዕድል ተሂብካስ ክትናበብ ኣለካ በሃላይ። ተተናቢብካ ኸኣ፣ ግዜ ተሂብካዮ፣ ኩሉ ነገራት ተሪኢኻዮስ ደሐጉሰካ። ኩሉ ግዜስ ባህሪ ናይ፣ ደሓን ዝያዳ ባዕልኽን ዋላ ክትገልጾ ኢኽን፣ ግን ሓንቲ ጓል ኣንስተይቲ ቅድሚ ሓዳር፣ ድሕሪ ሓዳር፣ ምስ ወለደት፣ ምስ ኣእኸለት ደቃን እቲ ባህሪ ይፈላለ። ኩሉ ግዜ ብንሰምዖ፣ ብናይ ፋሚሊ ትሪኦ ነገራት፣ ብከባቢኻ ትሪኦ ነገራት ማለት እዩ። ሕጂ እዚኢታት ምስ ግዜ ኩሉ ነገር ስሙዝ እዩ፣ በቲ ዝረኣኻዮ፣ በቲ ዘንበብካዮ እዩ ዝውዳእ፣ ወይ ከምቲ ዝገመትካዮ እዩ ዝኸውን ማለት ኣይኮነን። ይቀያየር እዩ፣ ግን እስኻ እውን ኣብኡ ኢኻ ደለኻ፣ ኣብቲ መስርሕ ኢኻ ደለኻ። እወ። ሕጅስ ማዕበል ዘይብሉ ባሕርስ ሓያል ባሕረኛስ ኣይፈጥርን እዩ ይበሃል። ተረዲካ? ሕጂ ኩሉ ህይወት ማዕበል ኣለዎ፣ ላዕልን ውረድን ደይብን ኣለዎ። ጎኒ ጎኑ ግን እንዳተመላላእካ እዩ። እቲ ግዜ ሕጂ ከምቲ ናይ ቀደም ኣይኮነን፣ እርዳእካ እዩ። ግን ክትናበብ ኣለካ፣ ግዜ ክትህቦ ኣለካ በሃላይ ኣነ። እታ ቀዳመይቲ ዝጸቕጠላስ ግዜ ክንደዮ ክትብል ከለኻስ ልዕሊ ዓመት ክኾን ክኽእል ኣለዎ ትረኣየሉ። እንታይ እያ እታ ሕቶ ነይራ? ከመይሲ ክንመርጽ ኣለና ወይ ከመይ ክንረኽባ ኣለና? ግዜ ክትህቦ ኣለካ። ኦኬ። ብዓይኒ ኣዋልድካ ንወድስ ከመይ ገይረን እየን ከጽንዖ ደለወን ኣብ መጀመርታ? ወይ ንኽመርጻስ እንታይ ፋክተርስ እየን ደቐምጣ? መጀመርያ ክትላለዮ ኣለካ እየ ዝብል። ነቲ ሰብ ትደልዮ፣ ምስኡ ክትጓዓዝ ትሓስብ እንድሕር ኣለኻ ኮንካ ትላለዮ። ግድን ኣይኮንካን ከም ተፍቅሮ ወይ ገለ ገሊጽካ ትነግሮ ኣይኮነን። ተቐርቦ ሞር ብዙሕ ግዜ ምስኡ ኣብ ትሕልፈሉ ግዜ፣ ባህርያት ናቱ ከዓ ብዙሕ ትፈልጥ ኮይኑ እዩ ዝስማዓኒ ንዓይ። መጀመርያ ኣምላኽ ቀጺዑ ይሃበና እምበር ዝፍለጥ ሰብ የለን እንድዩ። ይሓስብ ጸኒሐሲ ብዙሕ ፖይንትስ ከምጽእ ጀሚረስ ናብኣ ጥራሕ እየ ድምለስ ጸኒሐ። በቃ እንታይ ኣነ ከዓ እምበልኩ ቁሩብተይ፣ ሰብ ተላሊኻዮሲ ባክግራውንዱ ከተጽንዕ ኣለካ። ወላ ዝገርመኒ ነገርሲ ተላሊኻዮ ክሳብ ንሓዳር ገለ ትውስን እሞ የዕሩኽቱ ትፈልጦም፣ ስድርኡ ትፈልጦም፣ ወይ ኣሕዋቱ ወይ ገለ ከምኡ ክኾንሲ የብሉን። ኣትሊስት እቲ ኣብ ከባቢኡ ደሎ ሰብ ወላ ክትፈልጦ ክትክእል ኣለካ። ከላለየካ ተዘይደሊኻ። ዋ እሞ ገለ ኣለዎ ማለት እዩ። ምርሓቕ ማለት እያ። ምክንያቱ ሲ ድሕር ዳ ጥዑይ ሰብ ኮይኑ ሲ ከላልየካ እዩ። ወላ ባዕልኻ ምሻ ዶ ናትካ መጽናዕቲ እውን ትገብር ኢኻ። ባክግራውንዱ ትሓትት፣ ኣተዓባቢኡ፣ ኣሕዋቱ ትላለዮም። ወላ የዕሩኽቱ ጥራሕ ከማንሲ ኣኽሉኻ እዮም። ከመይ ዓይነት ሰብ ምዃኑ ክትፈልጥ ሲ እሶም ድሕር ዳ ተላሊኻዮም ከማን ኣብ እንታይ ደረጃ ኣሎ ድዩ ወላ ገለ ክተጽንዕ ትኽእል ኢኻ። ተቐምጥያ ቢሉሲ ምስ ኩሉ ብጥቆ ደሎ ሰብሲ ከተላለዮ ኣለኪ። ኣትሊስት እወ ገለስ ክላለስ ኣለኒ። በይኑ ጥራሕ ሲ ግዜ ክትህቦ ኣለካ። ሞር ተላሊኻ ክትቀራረብ ኣለካ። እወ እቲ ግዜ ሲ ምስኡ ጥራሕ ኣይኮነን። እቲ ተሕልፎ ግዜስ ምስኡ ጥራሕ ሲ፣ ከም ክሳይስ ከም ሙቪ ሲ መፂኡ ንዓኻ ካልእ ኣክታር ኢካ ክኸይድ ይኽእል እዩ። እቶም ኣብ ጥቕኡ ደለዉ ሰባት ተተላሊኻዮም እቲ ሌላ ክትብል ከለኻ እኮ ንዕኡ ንዓኻ ክፈልጠካ ተኾይነስ ምስ መን ከም ትኸይድ ገለ ምሻላ ወላ ንዓርክኻ ተተላለዮ ምስኡ ግዜ ተሕሊፈ እውን ናትካ ገለ ነገር ሲ ሒዘ ኣለኹ ማለት እዩ። ሕጂ እቲ ግዜ ምሃብሲ ግዜ ሂብና ምስኡ ጥራሕ ደይኮነ ምስቲ ኣብ ከባቢኡ ደሎ ምሻሎ ከም ስራሕሲ ከም መጽናዕትስ ከተጽንዖ ኣለካ ነዚ ሰብ። ሕጂ ንዓኻ ረኺበካ ጥራሕሲ ኩሉ እቲ ጠባይካ ክፈልጦ ይክእልኒ። ናይ ካልእ ሰብ ጥቓኻ ዘሎ ኣይድያስ ገለ ፐርሰንት ሰማማዕ እየ፣ ግን እንታይ ሕቶላትኒ፣ ንኣብነት ጥዑይ ሰብሲ ሕማቓት ዕሩኽ ደለዎ ወይ ናይ ፋሚሊ እውን ርግኣት ዘይብሉ እንተኮይኑስ በይኑ ግን ሓደ ጥዑይ ክፀንሕ ክእል እዩ። እዚ ሚሳ የግብረካ? ክንደይ ፐርሰንት ኢኹም? I don't know፣ ስታቲስቲክስ። ናይ ፋሚሊ ሕራይ፣ ናይ ፋሚሊ ከምቲ ዝበልካዮ ወላ ኣሕዋቱ ተላሊኻሲ ከስዕደ ጉራጉራ ድዩ ዝበሃል፣ በበይኑ ጠባይ ክኸውን ይኽእል እዩ። ኣብ መሓዙት ምምራፅ ግን ክንድኡ ፍልልይ ዘለዎ ክስታይሲ ክኸውን ኣይክእልን እዩ። ኣሕዋቱ ሕራይ፣ እቶም ምስኡ ድኸዱ ሰባት ግን ኣትሊስት ገለሲ። ቀደም ፋሚሊ የዕብይዎ ትብሎ መንእሰይ ነይሩ። ሕጂ ግን ፋሚሊ ዘዕብዮ መንእሰይ። ብኸምኡ እየ ናብ መሓዙት ዝፀቅጥ ዘለኹ። ደቂ 15 ገሊኦም ድወፁ ዘለዉ ስደት ስድሮኦም ከሆን ኣይፈልጥዎም እዮም። ኦኬ፣ ቀፅለ። ዓሌቱ። ኣኮሎ ግዛይ ድዩ፣ ሓማሴን ድዩ፣ ሰራየ ድዩ? እንታይ እሞ ዝበሃል፣ ሃገሩ፣ ወዲ ሃገርካ። ወዲ ካበይ፣ እዋ ካበይ መፂኡ እስከ እዚኣ እውን ሓንቲ መስለኒ። ስለምንታይ ከም ተገድስ ትኸውን ኣብኡ ከለና እስከ ንቐፅላ። ንምንታይ እዩ ባይዘወይ እዚኣ ሕጂ ማራ ኣገዳሲት እያ። ንዓኻ ዝመስል ሰብሲ ቀዳማይ ሳብ ናትካ ምሳኻ ድዓበየ ክህሉ ዘለዎ። ክትገፍሓና እንድያ እዚኣ ከም ኣርእስቲ ግን ሒዝያ ኣለኹ። እዋ ከም ኣርእስቲ ግን ሒዝያ ኣለኹ። ብጣዕሚ ኣገዳሲት እያ፣ ብፍላይ ኣብዚ ግዜ እዚ ሕጂ ኣብ ምምራፅ መፃምዲ እዚኣ ብጣዕሚ ዓብዪ ቦታ እዩ ዘለዋ። መን ኢኻ ክትመርፅ ዘለካ? ወዲ ሃገርካ ድዩ ክኸውን ደሎ፣ ወዲ ከባቢኻ ድዩ? እቲ ፍቕሪ ጥራይ እውን እኹል ድዩ ይኮነን? ገለ እዚ ክንዛረበሉ ኢና። ግን ዋላ ካልእ ሃገር ይኹን ገለስ እቲ መምረፂ ግን ሓደ ክኸውን ይኽእል እዩ። መወዳእታስ ንሓደ ሰብ ንክትመርፆስ ብዙሕ ፍልልይ እውን የብሉን፣ ሰብ ሰብ እዩ ማለት እየ። እስከ ሄኖኳ ካልእ ክትውስኸኒ ደለ ግዜ ኢልካ። ኦኬ፣ ንመምረፂ ዝኾኑ። ሓደ ክልተ ገለ ኢልና ክስታይ ንገብሮ ደለናስ ቀዳማይ እምበር እሱ ምበልና። ኣየናይ እቲ ወዲ ሃገርካ ድዩ ክኸውን ደሎ ላገለ ትመርፅ ከለካ? እስከ ኦኬ፣ ደይ ንዛረበላ ዋይ ቶፕ 10 ስ ኣላ ድያ? ደይ ንዛረበላ። ስለምንታይ ማለት ኣብ ምምራፅ መፃምዲ ሕዚ ዓሌቱ ዓሌት ኢና ክንብሎ መስለኒ ቃል ብቃሉስ ንሱ ክኸውን ዘለዎ ማዕረ ክንደይ ቦታ ሕዚ ዝኸውን ባ ክንጀምሮ ከለና ቢለ። እሱ ከምቲ ዝበልናዮ ኣብ ስደት እንዲ ዝዓቢ ደሎ ሰብ ወላ ምስ ሓደ ኬንያዊ እንድሕር ደኣ ዓብየ ሲ ሓደ ዓይነት ባህርያት ክህልወን ንኽእል ወይ ገለ ገለ እሱ ክስታይ ቅቡል ምበልክዎ። ሕጂ ቀንዲ ዘተሓሳስበኒ ዘሎ ግን ቲኔጀርስ ገለ ኮንካ ወፂኻ ካብ ዓድኻስ ኣብ ስደት ተላሊኻዮም ሽዑ ኤርትራዊስ ንዓይ ኣይከውን እዩ፣ ኣይኣኽለንን እዩ ዝብል ዓይነት ሓሳብ ኣሎ። ኣይኣኽለንን እዩ። ሕጅስ እሳ እየ እታ ከም ፖይንት ከምፅኣ ደልየ። ትውስኻ ኣለካ፣ ፈጠጠጥ ትብል ኣላ። ሕጂ ካብታ ድሕሪት ጀሚረ ናብዚኣ ክበፅሐ ግዜ ክትቦ ኣለካ ምስ በልኩ ኣየሰልችውን ዶ ኢልክኒ ነርክን ሊዱ። ሕጂ እቲ ግዜ ምሃብ ብናተይ ኣባህላ ኦረዲ ምስ ተላለኻ እዩ። እዚ ክጅምር ከለኻ እኮ ንሓዳር ንቁም ነገር ገለ ኢልካ ኣይኮንካ እንትላለ። ከምኡ ኢልካ እንተጀሚርካ ኦፍኮርስ ብዙሕ ፎልትታት ክትረክብ ኢኻ ዘየካይደካ። ኣብ ጉዕዞ ግን ዓንቶይ ብሌን ዋላ ገሊፃቶ ነይራ፣ ፍሬንድስ ኮንካ ሪኮመንዴሽንስ ገለገለ። ሕጂ ፍሬንድስ ኣለኻ ንኣብነት ትረአ ኣለኻ ብዙሕ ደስ ዝብለካ ትሬትስ ናይቲ ሰብ ትረክብ። ከተምልጠኒ የብላን እዚኣ ትብል፣ ብድሕሪኡ ኢኻ እቲ ትዕዝብትታት ክትውስኽ ትጅምር ማለት እዩ ብዝመስለኒ። ሕጂ እቲ ምስልቻው ቅድሚ ምልላይካ ኣይኮነን፣ እቲ መፅናዕቲ ምስ ተላለኻ ኣብ ደሎ እዩ ነይሩ ናተይ። ምስ ተላለኻ ክትህቦ ኣለካ ግዜ። ያዕቆብ ከምኡ ስለ ዝበለ። እወ፣ ኖ፣ ከብርሃልኪ ኢለ። እወ፣ ከብርሃልኪ ኢለ። ሕጂ እታ ግዜ ካብኣ ጀሚራ እያ ትቕፅል። ምስቲ ሕፅረት ግዜ ገለ ሕፅረት ግዜ ኣብ ግምት ኣእቲኻ እንተ ደኣ ክትጓየ ፈቲንካ እቲ ብድሕሪኡ ዘሎ ዝነወሐ ግዜ። የስ፣ ምክንያቱ ቃል ኪዳን ሓዳር መፃምዲ ክትብል ከለኻ ሎንግ ተርም እዩ፣ ከምዚ ሂወትካ ሙሉእ ማለት እዩ። እዚ ከምዚ ናይ ሕጂ ኣይተሰማማዕኻን ኣብ 3 ወርሒ ኣብ ዓመት እንትን እንትን ገለ ከምኡ ይኮነን። ቃል ኪዳን ክበሃል ከሎስ ቃል ኪዳንስ ቃል ኪዳን፣ ቃል ኪዳን ኣብርሃምን ሳራን ይግበረልኩም። ዘዕበየና ንፈልጦ ነገር እዩ። ስለዚ ከብርሃልኪ ስለ ዝደለኹ እየ ኣብኣ ሊዱ። ምስ ተፋለጥካ፣ ምስ ተላለኻ ኢኻ ግዜ ክትቦ ዘለካ። እቲ ትዕዝብትኻ ምስ ቀየርካ፣ ከተምልጠኒ የብላን ድብል ደረጃ ምስ በጻሕካ ማለት እዩ። ብድሕሪኡ እታ ኔክስት ደላ ፖይንት እንታይ እያ ነይራ? እወ፣ ሊስት ሕጂ ነውፅእ። እተን ሊስት እሰን እየን ሕጂ ዝያዳ ነተን ሊስት እቲ ንዓና እቲ ወዲ ከማልኦ ደለዎ ዝበሃል ነጥብታት ብደቂ ኣንስትዮ ኢና ክንረኽቦ ዘለና ብልክዕ። ሕጂ ንፕረተንዲን ወይ ክትመስል ኣለካ ክትዋሳእ ኣለካ ማለት ደይኮነስ ንኸተማልኦ እቲ ነጥብታት የዕሩኽቱ ክትርኢ ኣለካ፣ ኣባላት ስድራ ቤቱ ከባቢኡ ክትፈልጥ ኣለካ ኢላ ነይራ። ዓባይ ነጥቢ እያ፣ ልክዕ ኣለኺ። እቶም ምሳኻ ዘለዉ፣ ዓርኪ ሰባር ነቓዕ ዝበሃል ኣሎ ኩሉ ግዜ። ፍቕሪ ወዲ ብሉን ጓል ብሉን ንዕሩኽትኻ ልክዕ ከም ነብስኻ ተፍቅሮም ክትከውን ትኽእል ኢኻ። እቲ ናቶም ጌጋታትን ጉድለታትን ዘይረኣየካ እውን ክኸውን ይኽእል እዩ። ፋሚሊ እንታይ እዩ ዝዓርክኻ የጋጥመኒ ነይሩ እዩ ንዓይ። ዝብድለካ ኮይኑ ይስምዓኒ ዝዓርክኻ። በቃ ትበኣስ፣ ምስ ኣዴኻ ትበኣስ ገለ። Most of the time ወላዲት እያ ነቲ ሓበሬታ ትበካ። የሕዋትካ እውን ይህቡኻ እንድዮም፣ ግን ካብ ወላዲት እዩ ዝርከብ እቲ ከምኡታት ነጥቢ። ደንብቦኦ ነቲ ከባቢኻ ደሎ ሰብሲ ወለዲ እየን ዝበዝሕ ግዜ። ትበኣስ፣ ትኮራረ፣ ኣነ ኣዕሩኽተይ መሪፀ ኣይክእልን እንድየ፣ እንታይ ማለትኪ እዩ ገለ ኣሎ። ግን ኩሉ ግዜ ከምኣ ትብል ዘረባ ክትመፅእ ከላ ከተቃልበላ ኣለካ ባህላ እየ ብናተይ። በርከ ንሱ ዝልክመካ ክኸውን ይኽእል እዩ ፅባሕ ንጎ። ስለዚስ የዕሩኽትኻ ወሳንነት ኣለዎም። ኣብቲ ግዜ ምውሃብ እዩ ከዓ ኩሉ ድጥርነፍ። ግዜ ክትቦ ከለኻ ዝያዳ ከባቢኡስ ከተፅንዖ ኢኻ። ኣካይድኡ፣ ናይ ሙስሊነት ግዜ ናይቲ ሰብ፣ ናይ ምምሳል ግዜኡስ መቸም it will run out at some point ክውድ እዩ። ሓቂ ዘረባ ትረኽቦ ኢኻ ከዓ እቲ ፎልትታት ማለት እዩ። ስለዚ ከባቢኡ ወሳኒ እዩ ኩሉ ግዜ። ስለዚ እዚኣ ኣብታ ግዜ እያ ትጥርነፍ ኩላ ማለት እዩ ብናተይ point of view። ብድሕሪኡ ፈጠጠጥ ተብለካ ኣላ ድበልካኒ ጃኪ። ናይ ሕብረተሰባዊ ባህሪ ወይ ክብረታት ዝበሃል ባህሊ ብዙሕ ነገራት እዩ ዝጥርነፍ። ዓቢ ነገር እዩ ከዓ ባህሊ ክብሪ ገለ ክትብል ከለኻስ ከምዚ ኖርማል ገለ ኢልካ ትሓልፎስ ኣይኮነን። ፈጠጠጥ ዘበለትኒ that's why ክትሓልፍን ናይ ደለኹዋን ጸኒሐ። ተወሳኺ ሄኖክ ኣምፂዋ ጸኒሑስ ስለምንታይ ወዲ ዓድኻ ድበሃል እንድሕር ኢልካስ እቲ ባህልን ክብርን ማራ ቦታ ስለ ድሕዝ እዩ። ኣብቲ ብሓንሳብ ምንባርሲ እቲ ባህሊ ወሳኒ እዩ። ንኣብነት ትሰርሖ መግቢ፣ ትዛረቦ ቋንቋ፣ እቲ ፋሚሊ ክትምርዖ ተኾንካስ ዋላ ፋሚሊ ምሳኻ ዝጥርነፍ። እዚ ሕጂ ዓብዪ ቦታ ስለ ድሕዝ ይመስለኒ ኣብ ከባቢኻ ዘሎ ሰብ ክትሕዝ ዘለካ ኮይኑ ድስምዓኒ። ምክንያቱ ኣብ በበይኑ ሕብረተሰብ ዝዓበየ ክልተ መጻምድቲ ፋሕ ክብሎም ይኽእል እዩ። ዋላ ክልቲኦም ንኣብነት ትብል ምሽ ሕጂ ወዲ ከልቢ ኢልካ ተጸሪፍካዮስ ኣብ ሓደ ገዛውቲ ድዓበዩ ናይ ገዛውቲ ፍልልይ ከማን ገብር እዩ። ትብል ኣብ ኖርማል ገዛውቲ እንድሕር ዓብዩ ከምኡ እንዳተባሃሉ እንድሕር ዓብዮም ኖርማል ንዕኡ። ንሓደ ብ ኣዝዩ ዲሰንት ዝኾነ ገዛውቲ ድዓበዮም ወዲ ከልቢ ኢልካ ተጸሪፍካዮ ገለስ እንታይ ይኸውን? በቃ ብጣዕሚ ይጉዳእ ማለት እዩ ውሽጡ። ሕጂ ማዕረ ክንድዚ እውን ቃላት ከይተረፈ ኣፌክት ስለ ዝገብረካ ኣብቲ ብሓንሳብ ምንባር ኣብ ባህልኻን ኣብ ክብርኻን ደሎ ኣብ ጥቓኻ ዘሎ ምርዓው ይመስለኒ እቲ ኣርእስቲ ማለት እዩ። እዚኣ ግን ክንዕሙቓ ደልየ ኣለኹ። እንዲያም ቢልዶ እዚኣስ ክንዕሙቓ ደልየ ኣለኹ። ሕቶ እያ ዘላትኒ። ሃገርና ምስ መጻና ኸዓ ካልእ ትፈላለ ኣሎ። ዓሌት፣ ሃይማኖት ኣሎ። እሱ ኸ ከመይ ንሪኦ? ኣገዳስነቱ ኣብ መጻምድትኻ ምምራጽሲ ሃይማኖቱን ዓሌቱንሲ? ቀሊል ሕቶ ኣይኮነን እንዲ፣ ግን ኩሉ ግዜ ካብቲ ድዕብየና ክንወፅእ የብልናን ባህሊ እያ። ሓደ ክኸውን ኣሎ። Of course ሓደ ክኸውን ኣሎ። ሕጂ እዚ ኣብ ፍቕሪ መጺኻ፣ ከምቲ ትብል ኣይትኽእልን ኢኻ። ክሳብ ኣብ ውሽጢ ዓድኻ ደለኻ ውሽጢ ዓድኻ ኣለኻ። ቀዳመይቲ ፕራዮሪቲ ዝባ ወይ ቀዳምነት ድባ ብናተይ ንዓኻ ድመስል ካብኡ፣ ካብቲ ናትካ ክኸውን ኣለዎ ባህላይ። በታ ቀዳመይቲ ማለት እዩ። እንተ ተኻኢሉ፣ እንተ ኣሎ እኮ ኣብ ዓድና እኮ ኣሎ። ኣብ ሓደ ትግርኛ ኢና ንሕና። ትግርኛ ኮንካ፣ ኣሎ። ካብዚ ዝመፀ ኣይከውንኒ፣ ካብዚ ዝመፀ ኣይከውንኒ እዩ። ተረዲኻኒ? ምትንኻፍ ነቲ ናብኣ እየ ክመፅእ ደልየ። እሱ ሲ፣ እንታይ ንብል ነርና? ኤርትራዊ ክኸውን ኣለዎ ኢልና። እያ። ኣብ ኤርትራዊ ኣቲና ከዓ ሽዑስ ዓሌት ነምፅእ። እዚ ሕጂ ኣነ ይድግፎ ሕጂ እወ፣ እሳ እየ ክትርዳእ ንደሊ። ትግርኛ ኢና ንብል ኣለኻ ምሽ? ትግርኛ ኮንካስ እንታይ እሞ ትንዓንቶ ይድበልካዮ? በቃ ነቲ ዓሌት ምፅራይሲ እወ፣ እሱስ ኣገዳስነት ስለምንታይ እዩ ዘለዎ? ሕራይቲ ናይ፣ ወላ ካብ ቀደም ጀሚርና፣ ወላ እቶም፣ ስድራና ሲ እንተኮይኖም እዮም ካብቲ ከባቢኦም ጥራይ ማለት ገለ ስለ ዝረኣዩ እንዲዮም፣ of course። ግን እዚስ ክልወጥ ኣለዎ ዶ ወይሲ ፅቡቕ ፖይንት እዩ? እምቧ። ሕጂ እዚ ክልወጥ ኣለዎ ገለ ጥራሕ ደይኮነ፣ ሕጂ እዚ ሓሊፍናዮ፣ ነጢርናዮ ገለስ ናብ ካልእ፣ ናይጄርያ ኢና በፂሕና ዘለና። Honestly speaking። ሕጂ ናይጄርያ እንታይ ድዮም? ወላ ሓደ ኣይኮኑን፣ ሕብረተሰብ እዮም ከማና። ግን ንሕናስ ኣብቲ ውሽጢ ዓድና እኳስ ካብ በበይኑ፣ ዞባ ዝመፀስ ካብዝን ካብዝን የማንን ፀጋምን ደሎስ ኣይከውንን እዩ እንዳተባሃልና ዳዓበናስ ናብ ናይጄርያ መዛረቢ ነጥቢ ኮይኑ ኣሎ። ሕጂ ክነግረካ፣ ሕጂ እዚ ሓሊፍናዮ፣ ሰጊርናዮ፣ ወፂና ገለ ኣብ ካልእ ደረጃ ኢና ዘለና። ኣብ ልክዕ መፂኻ እቲ ውሽጢ ዓድኻ ደሎ እቲ ንዓኻ ድመስል እቲ ሓውኻ ካብ ካልእ ስግር ዶብሲ እቲ ፍቲ ውሽጢ ደሎ ናትካ ናትካ እዩ፣ ፈቲኻ ፀሊእኻ ማለት እዩ። ሓወይ ሓፍተይ ንዓይ ትመስል ንዓይ ትመስል ክሳብ ዝኾነ ማለት እዩ። ዋላ ኣብቲ ውሽጢ ስድራ ቤት ኣሕዋት ኣለውኒ፣ ኣሓት ኣለዋኒ። ሕጂ እዚ ወዲ ከመይ፣ ወዲ ኣበየናይ ዓዲ እዩ፣ ወዲ እንታይ ዓዲ እዩ ገለ ከምኡ ዝበሃል ሕቶ የለን። ሕጂ እዚስ ኦረዲ ተራኺቦም ተፋቒሮም ሲ ኣብ ከምዚ በፂሖም እዮም እሞ ጓልኩም ሃብና እዩ ኮይኑ ዘሎ። ብሪያሊቲ ትብፃሕኩም እያ ከዓ እታ መልሲ። ፐርከ ንዓኣ ድመስል ረኺባ ኣላ፣ ንዕኡ ትመስል ረኺቡ ኣሎ። ናይጄርያ ኸ ናብ እንዳ መን ትሰዶ? እቲ ጓልኩም ሃብና ድዩ ዋላ ከመይ እንታይ ኢና ክንብል ኣብ ልክዕ? ስለዚ ከይድካ ተጠርኒፍካ ጥራሕ እዩ እቲ ወግዒ ሕጊ። ዋላ ኣብቲ ምፃእ እሞ ኣብቲ ዳስ ውሽጢ ምስ ኣተኻ ዋላ ክልተ በበይኑ ባህልታት እዩ ኣብ ሪያሊቲ መፂኻ። መግብኻ በበይኑ፣ ባህልኻ በበይኑ፣ ኣከዳድናኻ በበይኑ፣ ኣሰዓስዓኻ በበይኑ፣ ኣዘራርባኻ በበይኑ። እቲ ክፋል ገለ ክፋል እቲ ዳስ ዘሎ ሰብ በበይኑስ ፀማሚ፣ በዚ ዘሎ ፀማሚ፣ በዚ ዘሎ ፀማሚ ስለ ዝተዛረብካ ትሰማማዕ ኣለኻ ማለት ኣይኮነን። እዚኣ ሕጂ እታ ቻለንጅ ማለት እዩ። ዋላ ብዙሕ ሰብ እውን እዚኣ ፅላዕላዕ ክትብላ እዛ ክዛረባ ክንፀናሕና ገለ መለስ ንብዙሕ ሰብ ሲ እንታይ እዚ ንሕና ኣድማስ ደይንሓስብ እዚ ዓሌትነት እዩ ገለ እውን ክብል ይኽእል እዩ። ግን ንሕና ንዛረብ ዘለና እዚ ቁኑዕ እዚ ክንብል ደሊና ደይኮናስ which is እቲ ቻለንጅ ኢና ነምፅኦ ዘለና፣ እቲ ሰብሲ ክሓስበሉ ዝግብኦ ማለት እዩ። ናይ ግድን ከዓ ስለ ዝፀሉ ኢና ከምኡ ነምፅኦ ዘለና። እቲ ንክትምርዖ ከለካ እቲ ፍቅሪ ጥራይ ይኣኽለካ እየን ዝብላ። ስለ ደፍቀርካዮ ጥራይ ሲ ናብ ሓዳር ትኣቱ እሞ ድሓር ግን እቲ ቻለንጅ ኣብቲ ሓዳር ምስ ኣተኻ ግን ብዙሕ ሕቶታት እዩ ዘለዓዕል። ኣድማስ ዶ ኣይኮነን ከ እቲ ፍቅሪ? ፍቅሪ ኣድማሳዊ ሓይሊ እዩ ንብል እሞ በቲ ፍቅሪ ጥራይ ካብ ሓዳር ኣቲኻ ክንበር ኣይክእልን ዶ? እሞ ቅድም ትርጉም ናይ ሓዳር ክስታይ ንግበራ። ንሓዳር ንክትጅምር ሲ ፍቅሪ ድኣ ኣኻሊ ኢኻ ትብል ዘለኻ ማለት እዩ። ፍቅሪ ድኣ ኣኻሊ ዋላስ ፍቅሪ ኣድማሳዊ እዩ። ስለዚ እንተፍቅሮስ ወዲ ዝኾነ ዓሌት ይኹን እዩ ንመርዖ፣ ክትምርዖስ ኣለካ ንብል ክሳብ ዝሃለና እሞ መሊስና ከዓ እዚ ክንብሎ ዝፀናሕና ፋክተርስ ኣምፂና እንድሕር ሰሪዕናዮ ሲ በቲ ፍቅሪ ኣድማሳዊ እዩ ዝበሃል ዘሎስ ምንባር ይከኣል ድዩ? እወ፣ ሕጂ እንታይ ምበልኩ ኣነ፣ ሓደ ሰብ ክትምርዓዎ ከለኻስ ንዑ ጥራሕ ደይኮንካስ ንስድርኡ፣ ንኩሉ ፋሚሊኡ፣ መሓዙቱ ኢኻ ትምርዓዎ። ሕራይ ኣብ ስደት ተቐይሩ ክኸውን ይኽእል እንድዩ። ምክንያቱ ንስኻን ሰብኣይካን ኣብ ገለ ዓዲ በይንኻ ክትነብር ትኽእል ኢኻ፣ ናትካ ፋሚሊ ኢኻ ትምስርት። ብኡ ዓይኒ እንድሕር ደኣ ርኢናዮ፣ እወ፣ ፍቕርስ ዓበየ ክስታይ ኣለዎ ማለት እዩ። ምክንያቱ ፍቕሪ እንተሎ ምክብባር ኣሎ፣ ተኽቢርካ ንዓኻ ደይኮነን ስድራኻ እውን ከኽብር እዩ። ከምኡ ክኸውን ይኽእል እዩ። ኣብ ዓድና ኣብ ስደት ኢና ዘለና፣ እወ፣ ናይ ስደት ምዝራብ ሓይሽ። በቃ፣ እወ፣ ፍቕርስ ፈርስት ነገርሲ ተፍቅሮ ክኸውን ኣለዎ። እቲ መዓስ ድዩ ድመፅእ እቲ ባህሊ እቲ ገለ ኣብ ፋሚሊ ተለኻ ንስኻን እቲ መፃምድትኻን ንበይንኻ እዩ። ኣብ ገለ ዓዲ፣ ኣብዚ ወላ ትነብር ተኾንካስ፣ ሕራይ ወላ ነዴኻ ኣምፂኻያ 2 ማንት እያ ተገበረት ትምለስ ገለ። ንበይንኻ ኢኻ ሓደ ፋሚሊ ኢኻ ትምስርት ዘለኻ። ሕጂ ከምቲ ስኻ ትሓስቦ ፍቕሪ እንድሕር ደኣ ኣሎሲ ናትካ ክስታይ ክትምስርት ትኽእል ኢኻ። ሓደ ሰብ ብእቲ ናይ ዓዲ ከማስ ኣተዓባብያስ ብጣዕሚ ይውስን እዩ። ምስ ናይ ካልእ ዓሌት ክንሰማማዓሉ ዘይንኽእል ፖይንት ሲ ኣተዓባብያ እዩ። ምክንያቱ ንሕና ሲ ወላ ደሓንቲ ዝበዝሐ ፐርሰንት ደገ ወፂ እንድዩ፣ ግን ክሳዕ ክንደይ ዕድመ ኢና ምስ ስድራና ንነብር? እሱስ ይውስን እዩ። ክሳዕ 20 ገለን ክሳዕ ተመርዒኻ ናብ ሓዳርካ ትኸይድሲ ምስ ስድራኻ ኢኻ። ሕጂ እቲ ዝፀንሐ ባህሊ፣ እቲ ዝፀንሐ ክሳይ ኢኻ ናይ ስድራኻ ኢኻ ትወስድ። እሶም ግን እቶም ካልኦት ዓሌት ንብሎም ዘለና ግን ድሕሪ 18ስ ወፂኦም ኣለዉ። ሕጂ እሱ እውን ገለ ክስታይስ ኣለዎ። ኣነ ብናተይ ሓሳብ። እስከ ድገምለይ። ፍቕሪ ጥራይስ እኹል ኣይኮነን። ኩሉ ሰብ ከዓ ሙሉእ ከምቲ ትደልዮ ክትረክብ ኣይትኽእልን እንዲኻ። ሕጂ በቃ ሓዳር ኢልካሲ ክራይቴርያታት ተውፅእ ምሽ? ከምኡ እንዲና ንፍትን ዘለና። ሽዑ ነቲ ክራይቴርያ ሲ ወይ 60 ፐርሰንት እንድሕር ደኣ መሊእ ኢልካሲ ትኣትዎ እሞ ዳሕራይ ነተን ዝተረፋ 40 ከዓ ባዕልኻ ከም መንፈዓትካሲ ክትምልአን ትኽእል ኢኻ። ንኣብነት ሕጂ ኣገዳሲ ሃይማኖትን ባህልን እዩ ንብል ተለና፣ ከምኡ ዘለዎ ሰብ ረኺብካ ትኣትዎ እሞ ፍቕሪ ከዓ ምልምማድ እዩ ምሽ? ኦን ዘ ወይ ከተምፅኦ ትኽእል ኢኻ ማለት እዩ። ማለት ሕጂ ኣብ ስድራ እንድሕር ደኣ መፂና ሲ እንታይ ሪኦም እዮም ክሳይ ዝገብሮ ወዲ ዓሌትና እዩ ወዲ ሃይማኖትና ኢሎም የቀራርብዎም ነይሮም። እቲ ዝሰርሐ ከዓ እንታይ እዩ? ኦፍኮርስ ናይ ክልቴኻ መንፈዓት የድሊ እንድዩ። ኣብቲ ሓዳር ምስ ኣተወ ምልምማድ እዩ፣ ምፅውዋር እዩ። እሱ እንድሕር ደኣ ኣሎስ ዳሕራይ ፍቕሪ ክመጽእ ይኽእል። ደስ ድብለካ ነገር እዞም ኣብዚ ኣርባዕተ ዘለና በቃ ስኢልና ኢና ንትኩሶ ዘለና። ሚድያ ተሪእኻዮስ ማራ እንደፍርሓካ ከምዚ ዝኾነ ስምዖ ነቲ ሰብ ገለ ኢኻ ትብል። ኣብቲ ኖርማል ላይፍ ህይወትካ ዘሸግረካ ነገር ንምዝራብስ ንስከፍ ኢና ዳርጋ ክትሪኦ ከለኻ። ኣብዚ ከምኡ ስለ ዘየለ እዚኣ ብጣዕሚ ዕሚቕና ክንዛረበላ ኣለና ማለት እዩ። ኣብ መጻኢ ብጣዕሚ ሓሲብናላ ክንመጽእ ዘለና። መጻምድትኻስ ብኸመይ ትመርጽ? ኣይወዳእናዮን፣ ኣይተንከፍናዮን ከማን ማለት እዩ። ንባዕሉ እዚ ሕጂ ጥር ኢልና ዝኣተናዮ ብዛዕባ ፍቕሪ ኣብ ሓዳርስ ማዕረ ክንደይ ፍቕሪ ኣገዳስነት ዘለዎ እውን ክንዕምቆ ኢና ማለት እዩ ኣብ መጻኢ። ልዕሊ ኩሉ ከዓ ናይ ተዓዘብቲ ኮመንትስ እውን ክነንብብ ኢና ማለት እዩ። ብዛዕባ እዚ ጉዳይስ እንታይ ሓሳብ ህልዎም ይኸውን? ብፍላይ እዛ ናይ ንዓኻ ዝመስል ዶ ክትምርዖ ኣለካስ ዋላ ዝኾነ ይኹን ፍቕሪ ኣድማስ እንድዩ? ዳርጋ እዚኣስ ብቲዮሪ እዩ ድፈልጣ። ኩሉ ሰብ ተሪኻ ሕተቶ፣ ንዝኾነ ኣብ ጽርግያ ረኺብካስ ኖ ፍቕሪ ተሎ ኩሉ ኣሎ ብለካ፣ ወይ ከዓ ወዲ ዝኾነ ይኹን ዓሌት ይኹን እኮ ዝኾነ ይኹን ዓሌታውያን ክንከውን የብልናን ገለ ብለካ ማለት እዩ። ኣብ ዝኾነ ይኹን ዓሌት ክትሪኦ ከለኻ ኣብቲ ቦታ ድሕዞ ከዓ ገና ከም ሕብረተሰብ ንሕናስ ኣይተቐየርናን ኣለና። ጥራይ እቲ ኣፍና እዩ ድዛረብ እምበር ኣተሓሳስባናስ ኣይተቐየረን። ወላ እቲ ምዕቡል ድበሃል ሰብሲ ኣብ ሚድያ መፂኡ ድዛረቦ ካሊእ እዩ፣ ንጓሉ ገይሩ ድሕዛ ግን ካሊእ እዩ። ነቲ ክትንከፍ ደይግብኦ ኣርእስትስ ድፍራሕ ማለት እየ። ተንኪፍናስ ክንዝትየሉ ጀሚርና ኣለና። ብጣዕሚ ከዓ ደስ ብለኒ ማለት እዩ። እዛ መደብ እዚኣ ከዓ ክንፈጥራ ክንብል ከለናስ ከምኡ ክንገብር ስለ ዝደለና ኢና። ተዳሊና ንምፃእ ኣብ ፓርት 3 ደሎ ግን ዓሚቑና ብዙሕ ነገር ክንዛረብ ኢና ማለት እዩ። ናይ ሎማዓንቲ መደብና ግን ኣብዚኣ ተዓፀምና ከም ዝመስለኩም። ተዓዘብትና ኮመንት ኮመንት ተሓባበሩና። ፅሓፉ፣ ፅሓፉ፣ ድላይኩም ፅሓፉ፣ ፅረፉ ወንካ ነዚ ከምቲ ናይ ብቐደም። ሃናፂ ዶ ክኸውን ኣለዎ እቲ ርእይቶታት ምሽ ኣሎ? ብፍላይ ኣብተን ሊስት ክነውፅእ ኢልና ሓሲብና ዘለና ፎርሙላ ክንሰርሕ ኢና ኢልና ጀሚርና ስለ ዘለና ኣርባዕተ በፂሕና ኣለና። ተሓባበሩና። ንኺድ 20 ነብፅሓ እየን። ኩሉ ሰብ እውን ርእይቱ ይፅሓፍ ኣብ ታሕቲ። ክፉት ቦታ ኣሎ። ከምዚ ከዓ ክብል ኣለዎ፣ ከምዚ ከዓ ተዛረብሉ፣ ከምዚ ተኢሎምና ብድዓቕምና ንሕና ክንዛረበሉ ኢና ማለት እዩ። ሶ ኣብ መፃኢ ረኽበና ክቡራት ሰማዕቲ። ንሎሚ ዝነበረ መደብና ኣብዚ ዛዚምና ኣለና። የቐንየልና።